ስለምንታይ እዩ ጳውሎስ ወድና ሞይቱ ሎማዓንቲ መግለጺ ወጺኡ ብቢልድ ሳይቱን ከምኡ ድማ ብካልእ ጋዜጣታት ናይ ጀርመን ንሶም ይብሉ ኣለዉ፣ ጳውሎስ ንባዕሉ እዩ ሞይቱ፣ ንባዕሉ ናብ ቃላይ። ኦላ። ኦላ። ያቤቶ። ዓለም እንደ ገለ ክትብል ከላሲ ኣብኡሲ። ወረድ፣ ወረድ። በሎ፣ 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 በሎ። ኣውርዶ ታወደ። ዮ፣ ዋትስ ኣፕ፣ ሰላም፣ ሰላም፣ ደሕና ዲኹም? ከመይ ትጸንሑ? ቅዱስ እየ፣ ተመሊሰ መጸ እኒአኹ። ሎማዓንቲ ሒዘልኩም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝብሉ ቪድዮታት እኒው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኺድ ላብ ቪድዮና ኣሕዋት። እስኪ ኣሕዋት ተመጀማሪ ቪድዮና ክኾን እስኪ ብናይ ሚሊ ቪድዮ እስኪ ንጀምር ኣሕዋት። ኦላ። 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 ከመይ ቀኒኹም? እቶም ባኒ ምስ እንቋቑሖ ዘይተረዳእኩም ሎማዓንቲ ከመይ ገይረ ከረዳእኩም መሲልኩም? ምኽንያቱ ምርዳእ እንዲኹም ኣቢኹምና ቀኒኹም። ንሕና ኣነ ንሚልን ነጊርናኩም፣ ንስኹም ግን ምርዳእ ኣቢኹም ቀኒኹም። ከምቲ ሚሊ ዝበለትኩም እንቋቑሖ እዚ ይመስል፣ ትሪእዎ ኣለኹም። እንቋቑሖ ማራ ኢና ንፈቱ ንሕና። እዚ ከኣኒ ባኒ ምስ እንቋቑሖ፣ ባኒ ኣብ ገጠር ዝሰኣንናዮ፣ ኣብዚ ዓዲ ዝረኸብናዮ ባኒ ይበሃል። እዚ ባኒ። እሺ። ድሕሪኡ ምስኡ ምስቲ ባኒ ዝስተ እንታይ ዝበሃል ኣብዚ ኣለና። እሺ። ድሕሪቲ ምስተ ከኣኒ፣ እዚኣ ከኣኒ ንእሽተይ ርግኦ ከኣኒ ግብ ተብለላ። እዚ ስጋ ደርሆ ከኣኒ ምስኡ ዝኸይድ ማለት እዩ። ከምዚ ትሪእዎ ዘለኹም፣ እዚ ከኣ ፈርማጆ ንእሽተይ ትበልዕ። ሽዑ ዋዒ ዝበለ ከኣኒ ካብዚ ግብ ተብለላ። ምናልባት እቲ ባኒ ቁሩብ ትርር ተይሉካ እውን ተዓንቂጽካ ከኣኒ እዚ ትገብረሉ ማይ ስትይ ተብል ማለት እዩ። ዝኾነ ኮይኑ ነዚ ይመስል። እቶም ዘይተረዳእኩም ዝነበረ ሕጂ ክነርድእ። ተረዲእኩም ክኾን ኢልና ተስፋ ንገብር ኣሕዋት። እስኪ ንቐጽል፣ እስኪ ካልእ ቪድዮ እውን እኒኦና ሚሊ። ጀዲዳ። ኦላ፣ ኦላ እንዳበልና ኢና። ሚሎ ዓይነይ፣ እስከ ብጣዕሚ እየ ደኽብረኪ፣ ብጣዕሚ እየ ድፈትወኪ። You are like high standard ክስታይ ኢኺ፣ ኢንፍሉወንሰር፣ ኢምፓክተር። ግን ባዕልኺ እቲ ናትኪ ቫልዩስ ክስታይ ትገብሪ ኣለኺ። ኩላና ከምዚ ቋንቋ እንዳሓወስካ፣ ያ፣ ማ፣ መን፣ ገለገለ እንዳልካ ንዛረብ እንዲና ምስዚ ሓድሽ ቋንቋ ንለማመዶ ገለ። ግን እቲ ናትክስ ሞር ዝተጋነነ ክስታይ ኮይኑ ማለት እዩ። እዚ ኢልካ መጠጠጥ እናልካ እንዳተዛረብካ፣ ኣነ ገጠር፣ ብፍላይ ግሪን ቋንቋ ማራ ገጠር ምኻድ ገለ ደስ ዝብለኒ ገለ ምባልስ፣ be yourself, you know? ኣይ ኣሕዋት፣ ሕዚ እንታይ ድዩ እዛ ኦላ ትብል ቋንቋስ ሕዚ ብዙሓት ይጥቀምዋ እዮም እሞ ናይ ስፓኒሽ ምናምን መስለን እንተለይ ተሳሒታ እዞም ሓሪፋት ኢና ምናምን ዝብሉ ሰባት ኦላ ምናምን ይብልካ ኦላ ትብሎም ማለት እዩ። እና ኣሕዋት እስኪ ሚሊ፣ ብቻ ኣነ ጥፍኣት ኮይነ ይስምዐኒ፣ ግን እዛ ገጠር፣ ንርእያ ኣብዚ እኒኣታ ቪድዮ። ዓዲ ትፈትው ዶ? ገጠር? ገጠር ማራ። ሓቂ? ካብ ገጠር እንታይ ትፈትው? ካብ ገጠር ዝፈትዎ እቲ ናይቲ ገጠር፣ እቲ ናቹራል ነገር፣ ናይቲ ዓዲ፣ እቲ ባህላዊ ነገር፣ ኩሉ ነገር። ትኽክል። ሓደ። ግሪን ነገሩ። ክስታይ ከዓ፣ እንቋቑሖ ከዓ። ናይ ዓድን ናይ ከተማን ከምዚ ዋላ ጨኑ እዩ ዝፈላለ መስለኒ። እንቋቑሖ? ኣብ ቅድሚ ኣምላኽ። ሓቂ በሊ። ኣነ የስተብህለሉ እየ፣ ብእውነት። ከምዚ እንታይ ኮይኑ፣ እንታይ ኮይኑ እንቋቑሖ ናይ ከተማ ግን? ኦፍ ኮርስ ጨና ናይ እንቋቑሖ ሓደ እንድዩ፣ ናይ ገጠር ከዓ ከምዚ እንቋቑሖ ሰሪሕኪ ግን ኣብኡ ባኒ ክትስእኒ እኮ ሽግሩ። ኣበይ? ኣብ ገጠር። ግን ገለ በቃ እቲ ጨና ወይ እታ ጨና እሞ ኣበይ ኢኺ? ኣበይ? ናይ እንቋቑሖ? ገለ በቃ። ኣነ ዝክሮ እየ ቅደም። እንቋቑሖ ሰሪሐስ፣ እንቋቑሖ ሕማም ኣለኒ እንድዩ ኣነ። ሕጂ ደርሆ ገለ ስለ ዘለዎም ሽግር የብሎምን ናይ እንቋቑሖ። ኣሓት ማርያም ብስነ ስርዓት እያ ትማራወት። ብስነ ስርዓት ማለት እዩ። ኣነ እግዚኣብሔር፣ ኣነ ብጣዕሚ እያ ትምቸየኒ ሚልዮን ሓቂ ንምንጋር ብስነ ስርዓት እያ ትምቸየኒ። ማለት በቃ ትናገር ተላ ምናምን ወይ ጉድ። እንቋቑሖ ሰሪሕኪ ሽዑኡ ባኒ የለን ኣብቲ። ሕምባሻ እኒኦ ሚሊ። ዋ። ጎጎ። ኣይኮን፣ ኣይኮን እዩ። ጎጎ ትፈትው ዶ? ዋት? ሚሊ ረጊ። ጎጎ ምብላዕ። ኣይከይኒ፣ ፋፋ ንሰርሕ። ጎጎ ሓት እንጀራ እንዲዮ ዶ ጎጎ? ፋፋ ሰርሐለይ ነይሮም፣ ግን እውን ኣይኮን። ኣድጋ ኣይትስቀልና ነይራ ጓል ቀደም። ኣብ ዓዲ ጓል ኣይትስቀልና። ኣነ ኸዓ ተሰቒለ። እሺ፣ ብቻ ሓሊፍና ኢና ኣሕዋት። እስኪ ዓዲ መዓስ ክትኸዱ ትደልዩ? ናይ መወዳእታ ሕቶይ ድማ፣ እሺ። ዓዲ መዓስ ኢኻ ክትከይድ ትደሊ? ትምህርቲ ምስ ተዓጽወ ኣብ ክረምቲ፣ when everything is green፣ ኣድጊ ነቲ ግሪን ሳዕሪ በሊዑ ክብል ተሎ። ከምኡ ድማ ካው ጸጊባ ናብዚ ጤል በጊዕ ብጣዕሚ ደስ ትብለኒ ኣነ። ብጣዕሚ ደስ ዘብል። ግን ናይ መወዳእታ ሕቶ ኣላትኒ። እሺ። መወዳእታ ኢለ ዳ ካልእ ወሲኸ። እሺ። ክንደይ ዲኻ ጌርካ ወጻኢ ሃገር? 2 ዓመት ምስ ተቐመጥካ ወጻኢ፣ በቃ፣ ናይ ሚሊ ሙድ ተራምድ። ጉዳይ ሚሊን ሃይሉ ገና እዩ ትለና ኣላ እስኪ ሞኒካ ኣብዚ። ያቤዶ። ኣነ እንደ ገለ ክትብል ከላሲ፣ ኣብሲ፣ ዋ፣ ገለ ዓይነት ሓለኽለኽ እዩ። ክሰርሕዎ ከለዉ ስምዓት መዓት። ሞኒካ ስኺ እኮ ትገዲ፣ ረይዋ ሞኒካ እዚ። ያቤዶ። ኣነ እንደ ክትብል ከላሲ፣ ኣብሲ፣ ዋ፣ ገለ ዓይነት ሓለኽለኽ እዩ። ክሰርሕዎ ከለዉ ስምዓት መዓት እዮም ሓላኻት ዝመስሉ። ደሓር እዮም ኣብቲ ቪድዮ ምስ ተወደአ እዩ ድዕረን ዊው ገለ ኢሎም ኤዲት ገለ ምስ ገባበርዎ። ቅድሚ እኮ እዚ፣ እዋ፣ ትግርኛ ቀቲላቶ እዛ ጓል። ጀኖሳይድ ኣዊጃትልና ትግርኛ። ክገብሩ እዮም ድሓን ክፈትዋ እባ ኮመንት ኣርኣና እንድና ክንክል፣ ክንክል እሞ። ኮመንት ኣርኣና ክንክል። ናይዚ ቆልዓ ዘይነገብር ጓል ይግደፎ ዘና ክለባ። እስኪ ብቻ ሓሳብና ከምኡ እንዳገለጽና ኣሕዋት፣ እስኪ ሞኒካ ከምቲ ትሪእዎ ዘለኹም እዚ መልሲ ሓቂ ድዩ ይብለና ኣሎ እስኪ እዚ። ዝኾነ ምፍሕፋሕ ገለ ኣጋጢሙኩም ክፈልጥ ዶ? ተጋጢሙኩም ከ ብምንታይ ትፈትሕዎ ነይርኩም? ዘባእሰካ ነገር ከዓ ቀሊል ነገር እዩ። ጽንሕ ኢልካ ከዓ ኣብ ቡን ኮፍ ኢልካ ድዩ? ብዓቢኡ ከዓ ዓራት ኣላ ተተዓረቕ ማለት እዩ። ኧረ በስመ አብ፣ የምልኾ ተሪሓት። እወ፣ ሓቃ ትኽክል ነገር እያ። ተማሪ። ምስኪናይ ሰብኣይ ሓፊሩ፣ ማርያም ርእዮ፣ እዚ ወዲ ሓፊሩ፣ በቃ ብስነ ስርዓት ሓፊሩ ርእዮ። ተተባኢስኻ እና ብዙሓት ሰባት ሕዚ ኣብ ሓዳር ዘለኹም ሰባት እስካብ ዝሰኹም ከምኡ ንግለጹ። ማለት ብዙሕ ግዜ ክበኣሱ ተለኹም ዝኾነ ፍሕፍሕ ክፍጠር ተሎ መፍትሒ ኣብ ኣልጋ እዩ ዝኾን፣ ኣብ ዓራት እዩ ዝኾን መፍትሒ ኢልና። ሓቂ ድዩ እስኪ? ዋ። እስኪ ሓሳብና ኮመንት ንጽሓፍ። ንቐጽል እስኪ። ኣወዳት ሚስጥር ስምዑ ከይሓልፈኩም። ቀደም እዚ ከመይ ዓይነት ወዲ ንፈቱ ነርና ዓዊና። ቀደም እንታይ ከተማርጽ ነርካ ከጓለይ ደይ ልቦንኡ። ልቦና ንብል ነርና ቀደም ቆልዑት ከለና ልቦና ዝተረዳእና ነርና። ሓደ ነይሩ ወዲ ፎቶስ ክሓልፍ ክሓልፍ ትምህርቲ ሪኦስ ቢሕም እኳ እየ ደይብል ክገርመኪ። ንኽሪኦ ምእንቲ ግን ተጠውየ ከይድ ቦጊያ ከይድ። እሱ ካብ ትምህርቲ ክፍደስ ኣነ ንትምህርቲ ክኣቱ እኳ እየ። ናይ ቀደም እኳ ምፍታው ክጥዕም ነበረ። ሽኮሪና ደይ ትብልዮ። ወላ እታ ምሳይ ዝነበረት ኣይነገርክዋን፣ ነታ መሓዛይ ወላ ኣይነገርክዋን ዝገርመኪ። ከም ዝፈተኽዎ ገለ ክሓልፍ ክሓልፍ ከሊ በቲ ኾሊል ሓልፍ ምእንቲ ክሪኦ እኳ እሱ ካብ ትምህርቲ ክወፅእ ኣነ ካብ ትምህርቲ ክኣቱ ምእንቲ ክሪኦ ልበይ ቶክ ቶክ ትብለኒ። ጽቡቕ ዶ ገዛ ባዕ ኣድርግያ ዶ ትውዕሊ? ርኢኽኒ ትውዕሊ። ተርእዮ በቃ ንጎ ተሲኦ ኩሉ ነገር ቀዲመ ከይድ ምእንቲ እኳ ትምህርቲ ተረዲእኪ? ንጎ ተሲኤ ገዛ ኣላዒለ ኩሉ ነገር ገይረ ምእንቲ ቀልጢፈ ትምህርቲ ከይድ እኳ እየ። ከይድንጎ እኳ እየ ከይሓልፈኒ ከይረኣኽዎ። ውይ፣ ዓይኒ ድራራ ጋይስ። እስኪ ዳህላክ ንቐጽል እስኪ ንስኹም እንታይ ትብሉ? ኣዋልድናስ ንምንታይ ናይጀርያ ኣወዳት ዝመርጻ ዘለዋ? ስለምንታይ ትብል? ናይጀርያ? እንታይ ጉዳይ ፋካ እዩ፣ ፋካ እዩ። ገንዘብ ብብዝሒ ስለ ዘለዎ። ፉፉ ክበልዓ ዝብል ኣነ ፋካ ስለ ዘለዎ፣ ፋካ እያ። ፉፉ ንስኹም ሰሪሕኩም ኣይትኽእልዎን ዲኹም? ኣይ፣ ኣነ ብነብሰይ ኣይክእሎን ዝሰርሕ። ፋካ እዩ ኣሕዋት፣ ፋካ ኢላ ውልሰደን። ንስኹም እንታይ ትብሉ ብዝኻ እስኪ? ከም ዓቢ ዝጨሓመ፣ ከም ቆልዓ ዝተሓዝለ መን እዩ? ዋት? እስከ ድገምለይ። ከም ዓቢ ዝጨሓመ፣ ከም ቆልዓ ዝተሓዝለ መን እዩ? ዋት? ከም ዓቢ ዝጨሓመ ኢልኪ፣ ከም ቆልዓ ኸኣ? መልስዋ። ኣጆኻ። እዚኣስ እንዳ ኣይፈለጥኳን። ወይ ሰብ ሎሚ ወይ ቆልዑ ሎሚ። ነውራም በዓለገ ኢኺ ትበሃሊ። እስኺ ኣቲ ጠያቒት። እስኪ ሓሳብኩም ከምኡ ትግለጽ ኣሕዋት። ኣነ እንደይ ብውሽጠይ ዝሓሰብክዎ እሱ ድዩ ወይ እሱ ብቻ ሓስየ እኒአኹ ብውሽጠይ። እስኪ ንስኹም ሓሳብኩም ከምኡ ትግለጹ። ኣሜን ይብለና ኣሎ እስኪ እዚ። ዓይኒ ሓሳድ የድሕነና። ኣሜን። ዋ። ቀስ ቀስ። ኣስዋ። እንታይ እዚ? እንታይ እዩ ሃም ደርሆ ሃሚሉ ልዕሎ? ኧረ በስመ ኣብ። ናዝር እስከ ራፕ። ሜሪ፣ ሜሪ፣ ሜሪ ዝጅግና ቀይሕ ሰበይቲ ዘይብሉ ብሲንግል ዝሓርስ መን ኣሎ ከም ሜሪ? የ። የ። Come on. Come back. ወዲ ረዛን from TikTok. Yes, hi, everybody. Yeah, we are ሰራየ። We are ኣኮሎ ጉዛይ። We are ሓማሴን። We are ዘንከልያ። Come back. We are ጋሽ ባርካ። We are መንደላይ። We are snake. Come back. Come back from Twitter. Forward. Come back. Come back. Come back from Twitter. Come back. Come back. Come back from Twitter. ኤሎን ማስክ ብለና። What? 2 plus 2. ኣያ ድራር ዝብለና። ያ፣ ኦኬ፣ ኦኬ። ድራር፣ ሽመይ ጽውዕ። ድራር፣ ድራር፣ ኩላይ። Come back, come back. በቃ ብልካ ኣለኹም ቫይብ ገሩ እምበይ ሓት በቃ። Come back, come back everybody. ወይ ራፕ፣ በቃ ራፕ ቀሊል ኮይኑ ሓት ኣብዚ። እስኪ ንቐጽል እስኪ ናብ ቪድዮና። ልዋም እበሃል። ልዋም። መርሃዊት ይበሃል። መርሃዊት። ያ። እሺ፣ እምበኣርከስ ሎም መዓልቲ ኣርባዕተ ሕቶታት ኣለዋ። ንሰን ከዓ ቲክቶከራት፣ ደረፍቲ፣ ዩቱበራት እዮም። ካብዚአን ተመሊስክን 55 ዩሮ ዕዉታት ክትኮና እያ። ልዋ ዲኻ? ሬዲ? ያ። በቃ፣ እንዲያሞ። በዚኣ ክንጅምር ኢና። ካብዚኦም ነሽነሽ። ነሹ። ነሹ መልሲ። En die andere dan, እስከ ርእየን ከም ዝግበራ። እሺ፣ ኣጆ። Hij is toch ፍሉጥ ደራፋይ፣ ደራፋይ፣ ደራፋይ። ሳም ብርሃነ? ሓጎስ ብርሃነ። ካሕሳይ በርሀ? ነይ፣ ነይ፣ ቀሪብኪ፣ ኣጆ። እስኪ፣ መን እዩ? Nee, ik ken hem. ፍሉጥ ደራፋይ። Oh, nee, nee, nee. Het is ወዲ ተስፋሁነይ። ወዲ ትስካቦ ድዩ? ኢያሱ ተስፋሁነይ, toch? ኣይኮነን፣ ኣይኮነን። Wat erg, ik ken hem. ኣይትፈልጥዮን። ስኺ ቁሩብ ሓደ፣ ሓደ። ኦኬ። ጸገም የለን። ናብቶም ሓደ ድማ ንሓድ። Oh mijn god. ኦኬ፣ እዚኣ ኣጆ። ናኑ፣ ናኑ፣ ናኒ። ኣምፂእያ ኣለኺ። ኦኬ። እዚ ኸኣ ባሕሪ ከብደይ ኢሉ ዝደርፍ ደራፊ ድዩ? ባሕሪ ከብደይ ሰፊሕ። እው፣ ጽቡቅ ጌርኩም ደይሰኣልኩሞ። ዋ፣ ካብዚ ንላዕሊ ከቕርበልኪ ወይስ እንታይ? እስከ ርኤ። Oh nee, ik ken hem niet. ብእውነት? ብሓቂ? ኣጆኽን ገለ ፈትና። ናይ፣ ሶሪ፣ ኣነስ ኣይፈልጦን እየ። እሞ ኦሮማይ? እዚ ንፍሒራ ዝመስል ደራፊ ድዩ? ናይ ፍሒራ ስታይል ገይሩ ዝመጽእ? ንሱ ይኮነን። ናይ ካሊእ እዩ ግን ያው ሽሙ፣ ሶሪ። ኣይፈለጥናዮምን። በቃ ሶሪ፣ ኣጋጣሚ ናይ ሎሚ ዕውታትና ኣይኮነን። Thank you። እዚአን ኣርባዕተ ያመር። ኦኬ፣ ሓራይ። እሺ። ሰላም ዝኸበርኩም ተኸታተልቲ። ወይ ጥያቄ፣ 55 ዩሮ ከቢድ እዩ። እስኪ ንቐጽላ ቪድዮ ንሓት። እስኻሲ ካብዛ ሓዳር ትገብረለይ ማለት እዩ። ሊዱ፣ ይብርትዓኪ ኣለኹ ድየ? ሓዳር ከመይ ይኸደልኪ ኣሎ? ስምዒት ክሕልወልኪ ኣለኹ ድየ ኢልካስ ሓቲትካኒ ትፈልጥ ዶ ኣይትፈልጥን? ወይለከ። ኣነ ዝሓተኪሲ እስኺ ትሓትኒ ተመሊሽኪ? ሓቲትካኒ ትፈልጥ ዶ ኣይትፈልጥን? ግበእካ ኢኻ ክትሓተኒ። ግርም እያ ዘላ ኢላ ኣነ ዳ። ዋይ ግርም እያ ዘላ። ድሓር ከኣ ናይ ምዕልቲ ዶ ተጎራፊጥና ንፈልጥ ኢና እንተለይ። ጫየ እስኻ ንዓይ ትሕይለኒ ኣለኻ፣ ትድህለኒ፣ በዚ ትደፍአኒ ገለ። ዋ። ኣነ ከምኡ ኢለ ኣይኮንኩን ዓብየ በሽቀጥቀጥ ኢለ ዓብየ፣ እስኻ ኸዓ ሕጂ በሽቀጥቀጥ ተብለኒ። ሃ! ባረ በዓል ክንድኡ ክሕዝክለይ ዘለኺ? ሒዘልካ ኣለኹ። ጸጊባ። ወረጋ ሓደ ሓደ ግዜ ሲ ለይቲ ደቂስና ከለና፣ በጥ ኢልና ብጥዑም ድቃስ ከለና፣ ከምዚ ሃንደበት ካብ ምሒር ምድህሃል ኣብቲ ቀትሪ ክንገብሮ ንውዕል እኮ እዩ። ሃንደበት ከምዚ ኢድካ ሓፍ ኣቢልካስ ኣብ ትበል ግብ ተበልኩ ሕጂ ግርም እዚኣ እናተባእሰና ዘላ ግዲ። ኧረ በስመ ኣብ። ወዲ ኣኽ ተሸዊደ ኣኽ ብዚኣ። ኣብኣ ከለኻ ኮለስ ኣኮለስ። ባዚ ክንጸፋዕ ጸኒሕናስ በዚ ከኣ ተኾለስ። ኣብ ወርሒ ወይ ኣብ ክልተ ወርሒ ከምዚ ኣነ ዝገበርክዋ ሊድየ ክዳውንቲ ክቀያየርኩም ወፍቲ ናይ ብቐዳማይ ጽንሕኒ ትብለኒ። ኣነ ኸኣ ጸንሓካ። ከምዘን ሕጂ ዝሓተትኩኻ ኩሉ ትሓተኒ። ሓዳር ከመይ ይኸደልኪ ኣሎ? ኣስቤዛ ውሕደትኪ ኣሎ ድዩ? ትምህርቲ ከመይ ኣሎ? የዕግበኪ ኣለኺ ዶ? ታይ፣ ታይ። እስኪ፣ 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 እዚኣ ድገመለይ። ከመይ እያ ዘዕግበኪ ኣለኹ? ታይ? ኣንቲ ሰብኣይ ዲኹም? ከመይ እያ ዘዕገብኩኽኒ? ዋላ፣ ዋላ ባህ ኣይበለትኒ። ትዕግበኒ ኢኻ ምዕጋብላ፣ ግን ትሓተኒ ኹም ኢልካ እየ ኢለካ፣ ዋ። ኣልግሲ ለቕማ። ተዘይትዕግበን ዳሞ ንዓኻ ተመርዒካ። ስርኤል ቀትሪ። ኣኸ ትጻፈኒ እስከ ከምኡ ኢልካ ንዓይ። ነውራም። ተጸልየ ዘለኹ ኣነ። ሕጂ ካብ እስራኤል ቀትሪ ትብልሲ፣ በቃ፣ ናተይ ስዊት ገለ ዘይትብለኒ። ኣንቲ እቲ ስዊት ምዊት ኣብቲ ፊልም ጥራይ ኢና እንዳረኣናዮ። ሓደጊ መከራ ኣይተብለ ሓወይ። እስኪ ናጽላሓት መረብ ንፍቕሪ በሽካዕላል ድያ ትሪኦ? መረበይ ኣብ ንፍቕሪ በሽካዕላል እያ ትሪኦ። ከም ማለት ሲ፣ ኣብ ፍቕሪ ንዓስ ሲምፕል እዩ። ተዋስኦ እዩ። ብኣካል ሲ ኣብ ፍቕሪ ትላጎጾ በዝሕ ድብሎ ነገራት ሰባት ኣለዉ። ምኽንያቱ ትሪኦ። መረብ። ፍቕሪ እንታይ ንዓኺ? ሓቆም እዮም። ንዓይ ከምኡ እዩ። ማለት፣ ከምኡ እየ መስለኒ። ምናልባት ሕጂ ተቐይረ ክኸውን ይኽእል እየ እምበር፣ ንፍቕሪ ኣነ በሽካዕላል እየ ዝርእዮ። ፍቕሪ እውን ሒዙኒ ይፈልጥን እዩ። ከምቲ ልክዕ ኣብ ተዋስኦ ዝዋስኦ ከምኡ እዩ። እሞ ብኸምኡ ኢና። ስለዚ ሓቆም እዮም እቶም ገለገለ ሰባት ዘምፁለይ ማለት እዩ። እዋ። እሞ ካብኡ ዝተበገሰ ማለት ግሉፅነት ስለ ዝኾነ ሕቶና እየ። ንካራክተር ክጥዕማ ኢላ ድያ ዋላ፣ ኖ፣ ኖ፣ ንካራክተር ክጥዕመኒ ገለ ኢለ ዘይኮንኩስ፣ ኣብኡ ዝለመድኩዎስ በቃ ብኡ ገይሩ ተሰቢሉኒ። ተዋስኦ ይፈቱ ሕጂ ኣነ ኣብ ህይወተይ ሲ ከምኡ ተዋስኦ ደስ ይብለኒ። ሪል ላይፍ ኣለ ከምኡ ኮይኑ እኒኦ ማለት እዩ። ከቢድ እዩ ዚሓት። ከምዚ ብዙሕ ከም ንስኻ ከማን ትፈልጠኒ ኢኻ። ከቢድ እዩ። ፍቕሪ ዝኸበሽ በሽካዕላል ትርእዮ። እሺ፣ ላራይና እስኪ ንቐጽል እስኪ። ኤዱሲ ካብ ገዛ ክትወፅእ ከላ ኢድ ወለዳ ተሳሊማ ከይተመረቕኩ ይወፅን ኢላ እያ። እዚ ዓይነት ኣካይዳ እዩ ዘለዋ እሞ ላይፍ ስታይላ ከምዚ ኢሎምና እሞ ኣብዚ ናትና ወለዶ ከዓ ብዙሕ ከምኡ የለን ምሽ? ከምዚ ህይወት ባህሊ ይሃስስ፣ ይሃስስ እወ፣ ኣሎ። ይሃስስ ብዙሕ ኣይኮነን፣ ዳርጋ ጠፊኡና እዩ። ሕጂ እዚኣ ምስ ሰማዕኩስ ብጣዕሚ እዩ ደስ ኢልኒ። እስከ እዚኣ ንእሽተይ ኣዕልልኒ፣ እዛ ናይ ኢድ ምስላም ተመሪዕካ ከይተመረቕኩ ይወፅን እየ ምባል ከመይ እያ እዚኣ ንእሽተይ። ደቂ እውን ናትኩ ወሲዶም ሰሚዐ ኣለኹ፣ መፅናዕቲ ካብ ዝገበርክዎ ማለት እዩ። እዋይ። እቲ መሰረቱ ካብ ኣቦሓጎይ እንድዩ ዝጅምር። ከምዚ ክብለካ ከለኹ፣ ዝኾነ ነገር ተገይረሲ ኣቦይሲ ይቕረበሊ ይብለኒ፣ ኣቦሓጎይ ማለት እዩ። ነብሲ ይምሓሮ፣ ሕጂ፣ ብህይወት የለን። ሕጂ ዝኾነ ነገር ተገይረ፣ እንደገና ኣብ ክስታይ ከዓ ነይረ፣ ከረን ከይደ ነይረ ቁሩብ ግዜ። ኣብ ከረን ሓደ 6 ዓመት፣ 7 ዓመት ገይረ ነይረ ኣብ ከረን። ሕጂ ናይ ከረን ባህር ኣሎ፣ ኢድ ምስዓም ኣሎ። ሕጂ፣ ብኸምኡ ኣብኡ ዝለመድክዎ እዩ። ይስዕም ኢድ ወላዲ ማለት እብይ ድበሉ ገለ ተርእየ ደስ ዝብለኒ እዩ፣ ከም ባህር ማለት እዩ። ኩላና ክንገብሮ ንደሊ ኢና፣ እዚ ክብረት እዩ። ክወፅእ ከለኹ ካብ ገዛይ ናብ ዝኾነ ይኹን ማለት እዩ፣ ብፍላይ ና መገሻታት ክገይሽ ከለኹ ኣደይ ወላዲተይ ኣላ፣ ዓባየይ ኣላ፣ ኣለዋ እውን ኣዝማድና ገለ መለ ገለ፣ ሓትነታተይ ኣጋጣሚ ይፀንሓ እየን ገለ ምሻ ኣለዋ ናይ ኣጋጣሚ ነገራት እዩ ገለ። በቃ ኣጋጣሚ ኮይኑስ ኤደን ክትከይዳ ዋላ ተባሂሉስ ገለ ነገር ዝዳሎ መደብ ገለ ኣሎ ኣብ ገዛና። ምክንያቱ ኣብ ገዛ እንድሕር ኣነ ኣለኹ፣ ንመዓልቲ በቃ ኣጋይሽ ኣብ ገዛና ኩሉ ግዜ እዩ። እንደገና ከዓ ቡን እንተገይሩ ከዓ ንመዓልቲ ፀልካ እዩ ቡን ዝፍላሕ ኣብ ገዛ። ሶ ብኸምኡ ነገራት፣ እቲ ፍቕሪ ናይ ገዛ፣ ክስታይ ጌርካ ኢኻ ትጸንሕ፣ ሓብሒብካ ኢኻ ትጸንሕ። ሕጂ ክኸይድ ከለኹስ ዋይ ኣቲ ኤዱ ጓለይ ጸልሚትና ትብለኒ ማዘረይ። ረዲኽኒ? ምሻሉ ከምዚ ክኸይድ ከለኹ ከዓ ብፍሉይ ከምኡ እዮም ዘበሉኒ። ሕጂ ኣብ ዝኾነ መገሻ ግን፣ ክገይሽ ከለኹ ኣነ ማለት እዩ፣ ኢድ ወላዲት፣ ኢድ ኣቦይ ንባዕሉ ገለ ስዒመ እየ ዝወፅእ፣ ተመሪቐ እየ ከዓ ዝወፅእ። ክሳብ እዛ ሰዓት እዚኣ፣ ክሳብ እዛ ቅድሚ 3 ወርሒ ናብዚኣ ዝመፅእ ኸዋ ማለት እዩ። ኣጋጣሚ ኮይኑ ኩሉ ግዜ ምሻሉ ንዓይ ከዓ ደስ ዝብለኒ እዩ፣ ፅቡቕ ነገር ንክፀንሓኒ ማለት እዩ። እስኪ ኣሕዋት ናይ ኤዱ ቪድዮ ከምቲ ዝሪኦኹሞ እዩ ዝመስል። እስኪ ሓሳብኩም ኮመንት ላገለፅኩም ናቕፅል እስኪ። መጀመርታ no one is coming to save you ትብል እዋ። ነገር ኣላ። እዋ። ዝኾነ ይኹን ሰብ መፂኡ ከድሕነካ ኣይክእልን እዩ። እሱ ንገዛእ ርእስኻ ንምድሓን ባዕልኻ ክትሰርሕ፣ ክትዓዪ፣ ክትጎይ ኣለካ። ትኽክል። እስኪ ናይ ዝሓፍትና ቪድዮ ከምቲ ዝሪኦኹሞ እዩ ዝመስል ከም መምህር ኮነ ናይ እስኪ ኣሕዋት ከም መጨረሻ ቪድዮና ክኾን ብዛዕባ ጳውሎስ ሓውና ብጣዕሚ ዘሕዝን ቅድሚ 2 መዓልቲ ብዝተፈጠረ ትፈልጥዎ ኢኹም። እስኪ ብዛዕባ እሱ እስኪ ሓድሽ ሓበሬታ ተረኺቡ ኣሎ። እስኪ ኣብርሃም ሓውና የሕልፎ ኣሎ። እስኪ ንርእዮ እቲ ቪድዮ። ስለምንታይ እዩ ጳውሎስ ወድና ሞይቱ? ሎማዓንቲ መግለጺ ወጺኡ ብቢልድ ሳይቱንግ ከምኡ ድማ ብካልእ ጋዜጣታት ናይ ጀርመን። ንሶም ይብሉ ኣለዉ፣ ጳውሎስ ንባዕሉ እዩ ሞይቱ፣ ንባዕሉ ናብ ቃላይ ጠሊኡ፣ እሱ ኸዓ ኣብቲ መጀመርታ መዓልትታት ነዊሕ እዩ ገይሩ ኣብቲ ባሕሪ። ስለዚ ባዕሉ ብዘይ ሳልሳይ ኣካል፣ ብዘይ ገበን፣ ብዘይ ዓመፅ እዩ ካብዛ ዓለም ተፈልዩ ኣብ ማይ ስለ ዝጠለአ። ሕጂ ኣብዚኣ ኣነ ፔቲሽን ከፊተ ኣለኹ። ኩላሃትኩም ኤርትራውያን ኣሕዋት፣ ከምኡ ድማ ብቋንቋ ጀርመን ሃማን ሰፊሕ መግለጺ ኣብኡ ጽሒፈ ኣለኹ። ንሕና ብዛዕባ እቲ ኣብ ቤት ትምህርቲ ዝተገበረ ጌጋ ወይ ንጹር ሓበሬታ ደሊና ኣለና። ብዛዕባ ኣብቲ ቤት ትምህርቲ ዝነበረ ጉድለታት፣ ከመይ ገይሩ ሓደ ቆልዓ ኣብ ስፔሻል ቤት ትምህርቲ ፌደርሹለ ይበሃል ኣብ ጀርመን፣ ከምዚ ኢሉ ንባዕሉ ክወጽእ ይኽእል፣ ነቲ መጻኢ ሃማን ከም ወለዶ ክንፈልጥ ደሊና ኣለና ኢልና ንሓትት ኣለና። ስለዚ ኣብኣ ኸይድኩም ኩላሃትኩም ኣሕዋት ተኽኢልኩም ነታ ፔቲሽን ፈርምዋ፣ ሽዑ ሼር ኣብልዋ ናብ ብዙሓት ኣዕሩኽትኹም። የቐንየልና። እስኪ ኣሕዋት ብቻ ናይ ጳውሎስ ሓውና ቪድዮ ከምቲ ዝሪኢኹሞ ኣብርሽ ሓውና ከምቲ ዝበሎ ኣብዛ ዝኸፈታ ፔቲሽን ተንሕግዞ ጽቡቕ ኢለ ይሓስብ። ኣነ ከም ሓሳብ ብቋንቋ ጀርመን ስለ ዝኾነ እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ናልማዓንቲ ቪድዮ ናዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።